አገልግሎት ተንቀሳቃሲ ቴሌፎን ብውህድ ስራሕ ይፍጸም ነፍስ ወከፍ ጨንፈር አሃዱን አካልን ተመላላኢ ማም ተሳልጥ ብናይ ሓባርን ናይ ኩሉን ስራሕ ስሉጥ ምትፈጥሽ ሰላሰል ሓንቲ ጨንፈር ወይ አሃዱ ብዘይናይ ካልእ ደገፍ ወይ እጃም ሙሉእነት ዘለዎ ስራሕ ክትፍጽም ኣይትኽእልን ነፍስ ወከፍ ጨንፈር ኤሪተልውን በቲ ሰረተ ሓሳብን አሰራርሓን ትምራሕ ጨንፈር ተንቀሳቃሲ መርበብ ምስ ኩለን ጨናፍር ሓቢሩ ይሰርሕ ዝለኣኽ መልእኽቲ ዝሰጋገር ሓበሬታ ብሓንጎልና ተኣዘዘ ኣብ ኣዝዩ ስብርባር ግዜ ትእዛዝ መልሰ ተግባር ይቕበል ብድምፂ ወይ ብሓፂር ጽሑፍ በቲ መስርሒ ትግበር እዚ መደብ እዚ ተልእኾን ዕማምን ገስጋስ ጉዕዞን ጨንፈር ተንቀሳቃሲ መርበብ ክደስስ እዩ رأي منغستي لإرترا نام أكل تكنولوجين حبريتان بمغير فلتات المسارة إرترا وحبرت سبهناتيو سلطن وسيطاون أغلقلو تكنولوجي حبريتان مرخبيتات بمتأستاو حقراوي كتبان بدنفع كم تلقو يسرحلو نازيكوون مقبار عام سب ممعبال مصنعة المرمرن بمكيات حدشن وسيطاون تكنولوجي بمتأستاو نايسرح أقباباتن طبابن بمزمان بعلامة يمرحلو منغس إرترا حبريتا كم سبقوي مسلن أكل محبراو فتحنيو سرحلو ጨንፈር ተንቀሳቃሲ መርበቡን ነዚህ ሐሳባት ስጋብ ምልባስ አባይታ ይትርጉሞ እነዚህም አገልግሎት ዚአቶም ናፍተ ህዝብን መብጻሒኻ ዝተፋለ ፕሮጀክታትهم ስራሓት ምስ ኩለን አብ ኤርቴል ዞራ ጨንፈራትን ቤጽፋን ተዋሃይድና ንሰርሖ ማለት እዩ ስለዚህ አብ ጨንፈር ተንቀሳቃሲ መርበብ አርባዕተ አካላት አለዋና እተን ክልተ አካላት አፍቲ ናይ ጨንፈር ተንቀሳቃሲ መርበብ ዝነጥፋ تنكلت أكلات كاني أفتي ناي إنترنت أبدو وان زحك زربا زيناي جنفر تنقص تليفون زينا إنترنت تبلول وانا يكون مهنات التكنولوجيا بعلونا بحد النام تصوي خير سلزلو كلهم تحاير يعني سرحة مبالي قرب ጨንፈር ተንቀሳቃሲ መርበብ ሓደ ካብ ዓበይቲ ጨናፍር ኤርቴልዩ ንኣገልግሎት ተንቀሳቃሲ ቴሌፎንን ኣገልግሎት ኢንተርኔትን ይሐቁፍ ድምር እኩብ ተልእኾ ናይ ዘን ክልተ ኣሃሉታት ንኹሉ ኣካል ሕብረተሰብ ኤርትራ ብማዕረ ኣገልግሎት መሃብ እዩ ምስ ግዜን ምዕባለ ቴክኖሎጂን ዝቕፅልን ገስጋሲ ዕማማትን የሳልጥ ብቑዕ እኹል ዘላቕን ኣገልግሎት ንምሃቡን በርባዕቲ ኣሃዱታት ተወዲቡ ይሰርሕ ክልተ አካላት ኣብ አሃዱ ተንቀሳቃሲ ቴሌፎን ክልተ ድማ ኣብ ኢንተርኔት ስርሐኒ ዓማይ ዝብል ኢንጂነር ቴድሮስ ግርማይ እጂ እተን ክልተ ድማ ኣብ ኣገልግሎት ኢንተርኔት ዝነጥፋን እዚኻ ኖክ ንብላታ ሓንቲ ኔትወርክ ኦፕሬቲንግ ሴንተር ማለት እዩ ሓንቲ ቲኤስ ዓይነት ኣብቲ ህዝቢ ኣገልግሎት ኢንተርኔት ኣብ ዝርጋሕቲ ትነጥፍ ዘላ ኣካል ማለት እዩ ዝበሃል ኮሎ ግን ክልቲአን ጥራይ ኮናን ዝኸዶት መገዲ ከምቲ ደጋጊመ ዝብሎ ዘለኹ ምስ ካልኦት ጨንፈራትን አካላት ናይተን ጨንፈራትን ዓብናይ ስራሕ ድምድና ይዘለውን ማለት እዩ በእነን ዝኸዶ መገድስ በፍጹም የለን ስለዚህ በባሕደ ንዕን ሰም ዝገብሮ ንጥፈታት ንምራይ ዝኣክል እዚ ጨንፈር ኣብ ጨንፈር ተንቀሳቃሲ መርበብ ዘለዋ ዝበልናየን ሞታ ስዊቺንግ ኤንድ ቢሊንግ ዝበልና እሳ እንታይ ትገብር
تينت عنده حقوق نايتي مربب موبايل نوع تمحدر نوع زخون بروجكت سدالو نوع تكاتل زي كور نتورك ملورنا حنقول نايتي بعبي نايتي تنقصاصي مرببي تحبريتانا ومتيو نابيك خير كم زلو نمن كوهاب كم زلو زوسن اكالي مالتي تخالايو خاني اتي وايرلس بارتنر مالتي وايرلس بارتنر لها فودو غوبوتات كتماتات قطرات روح برخاتات نسودو زل نتخلو زلنا تاورات او اغومبينا او سائلنا نسرح مانتيناتات نسنعوز التقاليل نعوز او تنطف اكالي مالتي سلازي اذن هالو جين عربتي سيجنال اكيمنا لنا بزوم اكسس نتورك يرما نافت ما اخلي مدبر افتح نقول كا نتينا لنا كاونا وجين بمنتاي مصا اتمستخيلنا زلنا بمنتاي يسرح امنتاي زاتو تعنتي زبرو زنبركو كلن توحيدن بسرحو زنبركوس ابا بحدو غبو ندحرا ناي موبايل مدبر كنقبر كوينا او ناي باور باك اب سيستم كدليكايو صعات مالتي او غزا مصلل خدليكايو نتو تاكيب زلو ناي كافت حزب استاكب سيجنال نافت ما اخلاي بروسس نخون نخمسرح نخمصها حدا مقد خدلي سلازي نصم ترانزميشن زبالو جنفر ترانزميشن ساتلايت زبالو همسوم كا مايكرويف زبال فلاي اكلالو مسوم كا بطبوع مسرح مالتي اذا كل جزء كيت كلنا بحدينا نخيت اتافتا نبرت حجي اب حنت نقطه ناي موبايل راديو لو ترانسميشن لو مايكرويف لو باور لو اذا عجب وحدي ابتي تتوسع خالقه سي دي ام ان لو سي دي ام على نابزي حجي نز كل زي بحدينا نخيت بحال خيتنا مجمرا باور بو ترى باور داون كوين صنيحو ناي باور تنك تفليتو مستصغنه باور مسحبنايو ترى صبو صنيحتي راديو ويت ناي ترانسميشن راديو كتريدي زلو ناي ترانسميشن راديو لو ناي بيتيس راديو لو كنتي ترى صبو متي صبو ترى منالبات صقام الله سول بحبركم كا نتي وانا فكا صقام فتيخه خدم نس ኢንጂነር ቴድሮስ ግርማይ ሓላፊ ጨንፈር ተንቀሳቃሲ መርበብ እዩ ኢንጂነር ቴድሮስ ኣስመራ ተወሊዱ ኣብ ምጽዋዕን ኣስመራን ተማሂሩ ካብ ቤት ትምህርቲ ቴክኒክ ኣስመራ ናብ ዩኒቨርሲቲ ኣስመራ ብምጽምባር ብ2003 ብዓውዲ ኤሌክትሪካዊ ምህንድስና ተመሪቑ ኣብ ዝሓለፈ 10 ዓመታት ኣብ ኤሪትራል ብዝተፈላለየ ጽፍሒ ክሰርሕ ጸኒሑን ኣሎን ተንቀሳቃሲ ኣብ ምእሳርን ምትሕልላፍን ሓበሬታ እዩ ዝምርኮስ እቲ ከም ሓንጎል ዝሰርሕ ኣካል ኣህዱ መቐየርን መቆጻጸርን ሓበሬታ ናይ ርእሲ ኩሉ ዕማም እዩ ዘሳልጥ ካብን ናብን ሓበሬታ ከመሓላልፍ በቲ ማእከል እዩ ዝሰግር ስለዚ ኣብቲ ቦታ ዘድልዩ ህንፃዊ ስራሓት ክስራሕ ኣሎ ናብቲ ቦታ ዘድልዩ ናይ ፅርግያ መገዲ ንክስራሕ ንጥፈታት ክካየድ ኣለዎ ብዓብዪ ኸ መት ናይቲ ኩሉ መራኸቢታትና ዝኾነት ሓይሊ ኤሌክትሪክ ወይ ከዓ ፀዓት ከዓኒ ዝተፈላለዩ ክኸውን ይኽእል እዩ سولار كون غلي ويكافت كوميرشال باور نبلوتي كابندا الكتريك بعد مزي الكتريك نرخبو خون غلي توتات ولا حنت ناي كومتات سنت فزيبل تخونخا مولو سولار باور كوينو دغفكو غبرلو ناي قدني مالتي انت نقطه صراحه نتوقع تازنا اساس نقطه ابزا ساعات زي بدا ساعات زي نزارب تازنا اساس نبلانا نقطه بساعات زي 18 سولار زلوا خلينا 540 وات يا زيا كسب 10 كيلووات مالتي وصلنا زيا تازنا اساتيا تزعبي خا كسب 48 اب ساعات نخون زلنا يو بكيلوات يخلا حسب 45 كيلووات بتصح يعني خيزرنا زي بسولاري حجزي تقبر تخونكا تي بدهو انتايو تزعبي بدهو مجمريا سولار كسرح انت راكونكا تتقصت لكاي اتي بوتا تمريصو نصحاي وغن كخون الله تبارك اتي سولار حجي نصحاي وغن كخون تخوينو خا صحاي زخل كل بوتا كخوني بلون معناتي سلازي ازي زخونو قدمي زلو هنصاتات تخوينو هنصاتات كم غيركا اب ربحها تبعلو معناتي
بوتا خاتمرص كلها كل جزء بسفح بوتا يدحس سولار ናይ سولار حد زعبي يبدو እንታይ بوتا ولا سولار هليكا اما اقل بصحفتنا حجه تقبر اي تخلينا سولار مياتو نعو زخون بسولار تقبر تقمط كونك ازي سفح اريا كله كله معناتي ስለዚህ እቲ ዝተሓለፈ بدو كبيدي بتاع مخبيديو anyway ግን እቲ ኣብኡ ከም ኣነ ክሪኦ ኣለኹ ሓንቲ ሳይት ንኽሰርሕ ከለኻ ኣብኡ ዝጠፍእ ኢንጂነር ኒያት ሰለሞን አስመራ ተወሊዱ አስመራ ዓብይን ተማሂሩን ካብ ቤት ትምህርቲ ዋርሳይ ከኣሎ ናብ ኮሌጅ ማይነፍዕ ብፅምባር ብ2016 ብመሃንድስ ኤሌክትሪክ ቀዳማይ ዲግሪ ረኺቡ ናብ ኤሪተል ተመዲቡ ብዝተፈላለየ ጽፍሕን ቦታ ስራሕን ክነጥፍ ድሕሪ ምጽናሕ ኣብዚ እዋንዚ ኣብ ጨንፈር ተንቀሳቓሲ መርበብ ሓላፊ ኣካል ማእከል መርበብ ኮይኑ ይሰርሕ ኣሎ ማእከል መርበብ ናብ መላእ ሃገር ኣገልግሎት ኢንተርኔት የከፋፍል ወይ ዝርግሕ ምስ ሓበሬታ ዝተሓሓዝ ዘመሓድርን ዘማእክልን እዩ ኣገልግሎት ኢንተርኔት ንዝሸጡ ትካላት ይቕርብ ንኣማዓባብልኡ ዝምልከት ኣብ ሃገርና ኢንተርኔት ኣብዚ መፋርቕ ናይ 2000 ገለን ዓመተ ምህረታት ኣብኡ እዩ ጀሚሩ ካብ ሽዑ ክጅምር ከሎ ብጣዕሚ ውሕድ ዓቕን ነርና ግን እቲ ውሕድ ክንብል ከለና ምስቲ ሽዑ ዝነበረ ግዜ እዩ ምስኡ እዩ ድኸይድ ነይሩ ምክንያቱ ኣብ ሽዑዋን እቲ ዘድሊ ዝነበረ ዓቐን ናይ ኢንተርኔት ኮምፒተርካ ትጥቀመሉ ንስኻ ትጥቀመሉ ውሕድ ስለ ዝኾነ ናይ ሃገር ሙሉ ኢንተርኔትን ውሕድ ነይሩ በብግዚኡ ድማ ቀስ በቐስ እንዳበለ እንዳወሰኸ ኣብዚ ሕጂ እዋን ናብቲ በፂሕና ዘለና ዓቐን በፂሕና ኣለና ማለት እዩ ኣብቲ ሽዑ ግዜ እቲ ኢንተርኔት ንውሕድ ነገራት ጥራሕ እዩ ዝጠቅም ነይሩና ኣባና ጥራሕ ዲኮነስ ኣብ ዓለም ሙሉእ ማለት እዩ ምክንያቱ ኣብ ከባቢ 2002-2003 ሲ ኢንተርኔት ንኢሜይል መስደዲ ወይ ኣብ ጉግል ኣቲኻ ምንባብ ንኮሚታት ውሕድ ነገራት ወይ ድማ እዚ ሜሰንጀራት መጽሓፍ መልእኽትታት ናሽቱ ኣገልግሎታት ንዕን ጥራሕ እዩ ነይሩ ኣብዚ ሕጂ እዋን ግን ንኹሉ ኢና ንጥቀመሉ ኢንተርኔት ካብ ቪድዮታት ምርኣይ ጀሚርካ ክሳብ ብኣርቲፊሻል ኢንተለጀንስ ዝተሓገዘ ጽሑፋት ምጽማቕ ይኹን ሓሳባት ምቕራብ ክሳብ ዝኹሉ ሲ ብኢንተርኔት ይስራሕ እዩ ማለት እዩ መጀመርያ ክንጅምር ከለና ኣነ ከም ዝፈልጦ ማለት እዩ 512 ኪሎባይት ፐር ሰከንድ እዩ ነይርና ኢንተርኔት 512 ኪሎባይት ፐር ሰከንድ ኣብዚ ሕጂ እዋን ናይ ሃገር ሙሉእ ነይሩ ክትብል ከለኻ ብጣዕሚ ኢና ንግረም ከምኡ ኩልና ከለቶም ሽዑ ዝነበሩ ሰዓት ብጣዕሚ ኢና ንግረም ማለት እዩ ብድሕሪኡ ቀስ ብቐስ እንዳወሰኸ ኸይዱ ኣብዚ ሕጂ እዋን ክሳብ ከባቢ 1 ጂቢ ዝኸውን ኢንተርኔት ኣለና እዚ ግን ምስቲ ደለና ብዙሕ ዓማዊል ምስቲ ዝመፀና ጠለብ ክጎድል ይኽእል ክውስኽ ይኽእል ኣብ ዝኾነ እዋን ክንውስኸሉ ንኽእል ድሕር ኣድልዩ ድማ ክነጉድሎ ንኽእል ዓቐን እዩ ዘሎ عشران كلتن مقابيت كلتشين 14 ب14 مدبراتن أوسونات كتماتاتن جمرة إيوتن قاسقاس التليفون سوغمي بسوغمي زغلصل مدب سرح كتكبرين قيلو حنت مدبر نمتكال تحتو باجت العل تطلبونا والتكنولوجي رقيق مسمخانو نعوز الدارق وفري يقبرلو ودو قبوتات برخات ربرب تخايدي نزيتات نخسرح تقطر مدبرات كجمر كل 10 شمون تيلنا نرنا نفس 65 كبيلو مالتي بس 65 مدبرات ابزن كبلن صحنا او قررت بارنتو تسني من دفر عد اي حسب اخر عندك حربازه ابزن كل زين اول موبايل
ኣገልግሎት ተንቀሳቐስ ቴሌፎን ክንህብ ክኢልና ማለት እዩ ኣብዚ ከይጠቀስኩ ክሓልፍ ዘይደሊ ናይ ኤርቴል ዓቕሚ ሰብ ዝገበሮ ምርበራዊ ፈቆዶ ጎቦታት ክትኸይድ ከለኻ ኣብኡ ሆቴል ኣይኮንካ እንተኣቱ ቤት ምግቢ የብልካን ንኣብነት ጎቦ ኣውላ ተወሲድና ኣብኡ ነቲ ስራሕ ክሰርሕ ክትቕኒ ኢኻ ኣብኡ ቅጫኻ እንዳቐጭቀጭካ ምግብኻ እንዳንደላኻ ኣብቲ በረኻ እንዳደቐስካ ትሰርሖ ስራሕ እዩ ስለዚ ነዚ ኩሉ ታወራት ካንዶልና ነዚ ኩሉ ኣንቴናታት ንብልና ክሰርሕ ከዓ እቲ ዓቕሚ ሰብ ናይ ኤርቴል ዝገበሮ ምርብራብ ናይ ባዕሉ ጎሊሑ ክረአ ዘለዎ ኩሉ ግዜ ተዘካሪ ኮይኑ ዝነብር ነገር እዩ ማለት እዩ ከም መምርሒ ኣብዛ ዘለና ትካል ብፍላይ ካብ ዘተለኸ ኣሃዱ ስልጠና እያ ሰብ ምስ መፀል ክስልጥና ኣለዎ ፀጋ ናሲ ሰብ ምዃኑ ሰብ እንድሕር ዘየለ ከምዚ ክትሪኦ ፀንሓኻ ዝመናጠሉሉ ትፀንሑ እዚኦም እንድሕር ዘየለዉ ዋላ ገዛእኻ ተገዛእኻ ዘምፅኻ ተምፅኻ ትርጉም ከም ዘይብሉ ተረዲኡ ዘለኹ ኣሃዱ ብፍላይ መጀመርያ ምስ ተመደበ ካብ ቤት ትምህርቲ ዝመፅእ ከምቲ ኩሉና ንፈልጦ ካብ ቤት ትምህርትኻ ልክዕ ነዛ ሞያ እዚኣ ተማሂሩ ኣይመፅእን እዩ ኣብዚኣ ግድን ስልጠና ክወስድ ኣለዎ ስለዚ ትዕድልና ፅቡቅ እዩ ሕጂ ምስኡ ንኸይድ ስለ ዘለና ምስቲ ቴክኖሎጂ ብዓይንና እውን ንሪኦ ስለ ዘለና ዳርጋ ኣብ 4 ዓመት 5 ዓመት ክምሃሮ ዝግብኦ ኣብ 4 መዓልቲ ኣብ 5 መዓልቲ ክፈልጦ ይኽእል ብኢዱ ከዓ ይጭብጦ ነቶም ዝፀንሑ ከዓ እናርኣያ ከዓኒ ከርክቦም ግዜ ኣይወስደሉን ስለዚ ዳርጋ ተመጣጣነ ዓቕሚ ዘለዎ ኣብዚ ዘሎ መንእሰይ ውፅኢት ስራሕ ኣድማዒ ውዳቤ መቀሊት ስራሕ መሃብን ምቁፅፃርን ብዓብዩ ኣሳታፊ ውዳቤ ስምዒት ዋንነት ንኽዓቢ ይድርኽ ስምዒት ዋንነት ልዕሊ ነገራዊ ሓይሊ ፀዓት ይፈጥር ኣካልን ኣእምሮን ኣወሃሂዱ ዓብዪ ስራሕ ትግበር እዞም ኣብ ከምዚ ዝኣመሰለ ዓብ ተልእኾ ዝወፍሩ ኣባላት እውን ልዑል መንፈስ ስራሕ ይውንኑ ሰማይ ጠቀስ መሳልል ይወፁ ኣብ ልዕሊ ዓበይቲ ጎቦታት ይወፁ ካብ ሰብን ከተማን ርሒቆም መደበራት ይሃንፁ ናይ ብሓቂ እቲ ሕልምና ኩሉ ሰብ ሳእና ኣገልግሎት ካብ ዝኾነ ነገር ከይተርፍ ሳእና ኣገልግሎት መራኸቢታት ማለት እየ ካብ ዝኾነ ነገር ከይተርፍ ፃዕሪ ዝኾነ ሰብ ከዓ ዝኾነ ዜጋ እዚ እዩ እሱ ኸ ኩሉ ዓይነት ሓደ ዓይነት እቲ ኣብዚኣ ዘሎ ዝረኽባ ኣገልግሎት እቲ ከዓ ክረኽባ ክኽእል ኣለዎ እቲ ዕላማና ማለት እዩ ሕጂ ሓንቲ መደበር ንኣብነት ጠፊኣትና እንተሓዲራ ንግሆ ዝኾነ ሰብ ዘይፈልጦ ሙሉ መዓልቲ ተሻቒልና ኢና ንውዕል ምክንያቱ ኣገልግሎት ብፍላይ ካብ ካልእ ዘይረክብ እንተኮይኑ ዳርጋ ንኩሎም ነቶም ሓለፍትና ኢና ፍልጦም እዚኣ ዝጠፊኣ ሓዲራ ተባሂሉ ንዓ ፍታሕ እዩ ዝድልክል መደበራት ፈቆዶ ጎቦኽ ትከላን ቁፅረን ክዓብይን እውን ናይ ግድን ነበረ ነዚ ንምትግባር መፅናዕታዊ ዕማም ቀፂሉ እዩ ፀጋይ መንግስቲ ኣብ ንእሶ በዓዱ ኸላይ ተወሊዱ ዓብዩ ኣብኡ እውን ተማሂሩ ናብ ማእከል ቴክኒካዊ ቤት ትምህርቲ ማይ ሓባር ብምፅምባር ን3 ዓመታት ኣውቶሜካኒክ ኣፅኒዑ ብ2006 ናብ ሳዋ ብምውራድ ብቐጥታ ናብ ኤርቴል ተመዲቡ ኣብ ጨንፈር ተንቃስቃሲ ኣሃዱ መርበብ ሬድዮ ተመዲቡ ሰሪሑ ኣብዚ እዋን እዚ ሓላፊ ኣካል ስልኪ ኣልቦ ምክትታልን ምትካልን ፕሮጀክት ኮይኑ ይሰርሕ ኣሎ ልክዕ እዚ ካብቲ ኣነ ዝተመደብ ኩሉ ኣብ 2006 ተንቀሳቐሲ መስመር ቴሌፎን ኣብ ኤርትራ ልክዕ ናይ 2 ዓመት ኣውፂሩ ይፀኒሕኒ ከባቢ ውሱን ዝኾነ ቦታታት ከተማታት ናይ ኤርትራ ክሳብ 35 ዝኾኑ ነቑጣታት ተተኺሉ ፀኒሕኒ ንዓይ ማለት እዩ ኣብቲ ኣገዳሲ ከተማታት ማለት እዩ ካብኡ እንዳሓር ካብ ሽዑ ክሳብ ሕጂ ዘሎ ከባቢ ናይ 18 ዓመታት ግን ኣብ ስፍሕ ዝበለ ዳርጋ ሙሉእ እኳ ተዘይብና ኣብ ሰፍሐ መሬት ናይ ኤርትራ ካብ ጫፍ ናብ ጫፍ ተዘርጊሑ ኣሎ ተተኺሉ ማለት እዚ ዋይርለስ እዚ ኣብ ነፍሲ ወከፍ መሬት ናይ ኤርትራ ኩሉ ሸፈነ ክረክብ ማሕበራዊ ኣገልግሎት ምዕሩይ ዝኾነ ማሕበራዊ ኣገልግሎት ክረክብ እዩ ዘሎ እቲ ካይዳ ማለት እዩ ብኡ መሰረት ከዓኒ ናብ ኩሉ ክሳብ ዝረሓቐ ገጠራት ንምብፃሕ እውን ልዑል ፃዕሪ ግበር ኣሎ ክሳብ ዝረሓቐ እውን ይስራሓሉ ኣሎ
ዳርጋ ውሱን ቦታታት ኢና ክንብሎ ንኽእል እምበር ካብ ጫፍ ናብ ጫፍ ክሳብ ዝረሓቐ ገጠራት እውን ተባፂሕዎ እቲ ናይ ተንቀሳቐሲ ቴሌፎን መስመር ማለት እዩ እቲ ዝተረፈ ቦታታት እውን መፅናዕቲ እንዳተካየደ እቲ ኣበይን ኣበይን የድሊ ከም ዘድሊ እውን እንዳተፀንዐ ይኸይድ ኣሎ ስቲል እውን ንዕኡ ንምብፃሕ እውን ኣብ ፃዕርታት እውን ንርከብ ኣለና ክሳብ ሕጂ ማለት እዩ بوحد قصر استبقس مدبرات أب حتصير جزية قلطف معباليو أرئيو كاب كلت عمت أبزي بزح جزية كاب 10 شمونتين نفس السنة حموشتن ديبو كتماتا تقردت بارنتو تسني مندفرة عد قيح كمون اتنا قديما أقلقلوت زرخبا شفن أنا أسفحا نزع مام كون مقبار استخاير صعري أجيو حيال نبريب رجع شفن نبلو بخلتيو مالت بمايكرويف وجنن بفايبر اوبتيك وجنن نوعو زدلو تحت قرصن نادالخا تاور زدليو تاور منقد زدليو منقد نوعو نادالخا كاب نامصفا ناتي ممسحي اكال نمصايو مالتي سلازي بمنصر ازوم كنبليوم زصنحنا وي كنغلصو صنحنا روحيتا نبصحنا ويكا نمرببنا نتورك منغستي ابيتي ويكا غزفتي باجيت ناوصي ناي عبيت مدبات ويكا جروز بلانش سبح تصنحو مالتي مسنا يزي من البات معرخ قلت نخيل مس معبال مويا وعقل شباب اريتين زلو اذا ነገር زي ويكا ازن بلو زلنا معبال ناي مرببات كلي استواصو خندي بلو حجتايو تبغسون نحرهالي كل ነገር يكالي زبال حجت تبغسون تايو انتاي كمعبلنا زخل زبل ወይ እንታይ ጉድለታትና እንታይ ከخنا ማዕበል ንኽእል እንታይ ተመጽሕሎ እዚ ቴክኖሎጂ ዝድብል ነገራት ንሕራ ኣብ ሓንጎልካ መጽዩ ሞኻ ተገዳስነትን ተበግሶን ሃልዩ ክስራሕ ዘይከኣል ነገር የለን ስለዚ እቲ ታርጌትና ንሕና እቲ ቴክኖሎጂ በጽሕዎ ዘሎ ንምንታይ ንሕና ኸ بخماي كأزبل كعدد دحري مس بخماي هو نحرت وهاينا سرحنا دي ويس ببنانا نحركينا توهاينا أنت سرحنا مود من تايد أزين جبرا خت جبرا سنتاي سكمنا نكبرا جبرا ناي حبار نحركوين حجي ولا كافتا زبدة قات قدل من تايلات كاسي من لا ألكا كمان نقدر فوت خالي بعبي يوتي وهود بهال ما قريف ناس بحال سأل نحر سرحون كاس ولا مسارحون كتلوا وتخليها أمكن دي ببنات كمساحة تزز سخازل كاتب أتخاء زلوا يهبكا سلزي توهايت كا مسرح تقدميتي تأكد لا أبي إرتيل كل خلاني እቶም ለአንቴናት ሰቅሉን ሬድዮ ዝገጥሙን መተሓላለፊ ሰቅሉን ሰራሕተኛታት ከቢድ ዕማምዮም ዘሳልጡ ስርሖም ኣዝዩ ከቢድ እዩ ዝኸፍሉ ዋጋ እውን ቀሊል ኣይኮነን ኢንጂነር ያዕቆብ ጸጋይ ኣብ ኣፈልባን ኡስለዋ ደቀም ሓረይ ተወሊዱ ዓብዩ ናይ 12 ክፍሊ ትምህርቱ ዛዚሙ ናብ ሳዋ ወሪዱ ናብ ኮሌጅ ዘእትዎ ነጥቢ ረኺቡ ብዓውዲ ኤሌክትሮኒክስ ተመሪቑ ናብ ኤሪቴል ተመዲቡ ን15 ዓመታት ሰሪሑን ኣብ ምስራሕ ይርከብን ኣብዚ እዋን እዚ كم كيلا مهندس مايكروويف كوينو سرحي مرحلو هو تسرح كنز أغادي مزقل اسكواندي مبساحي حدا نقر حدا تركب سي كان حدا بوتا من الوقت كرحق أقل كحسر أقل نعمنا تجيب زيادة لنا بوتا حاسي ناي 0.3 متر ديامتر أنتينا إنا تكيمنا زلنا هنا كاب اسمارا سنتر كابت ماكلاي إيريكيل نابزي حسب ديستانس سلازو هنا زيا نتو 3 أنتينا مش أنتينا إنا تكيمنا زلنا جز راح أقع له كاب تقهرنا أولا زتمتنا 200 كيلومتر ناي 3.4 متر ديامتر زلوا أنتينا عبا أنتينا تكمل مالتي نازل تخيلكا مايكرويف راديو أو شتي إندور تخيلكا تسرحات أو كونفيجر زهون كله سريحكا بزح نتفتات زلوا
نسيتي كان سرح مالتي وقت زرحاقة زبل أنا كاب وغني زي حجينا ولا تكيني زنورا بغلعة جزء مسترحق أي مجدي مستناي ترانسبورتينج إلى وساسية كامبر حتصير تيجي زي وصل لنا يسرح ذاته مع التاسع أو حمشة شمعات بس حيكون كلن ديفيجنال كلن كسير زلوا تجي زي تناي ترانسبورت شبيرات سلزنا ورقة مسؤول تماتيتو 17 سنة مع التوصيل ቤተ ምርምር ናይ ማእከል ስርዓት ሓበሬታ ዓማሚ ዘሳልጥ ሓንጎል ተንቀሳቓሲ ቴሌፎን ኣብ ውሽጢ መደበራት እዩ ዝትከል ኣብ ማእከላይ ቤት ጽሕፈት ድማ ምሉእ ምክትታልን ምቁፅጻርን ይግበረሉ ናብ ብ100,000 ኣገልግሎትን ብንእስ ዝበለ መቆጻጸርን እውን ይፈሊሙ ኣብ 2004 ተጠቀምቲ ተንቀሳቓሲ ቴሌፎን 16,000 ነይሩ ዓብዪ ስራሕን ዘየቋርጽ ገስጋስን ብምክያድ ዓመታዊ ዝተዓጻጸፈ ቁጽሪ ክውስኽ እውን ቅቡል ነይሩ 2007 ቁጽሪ ተጠቀምቲ ናብ 84,000 ክቢሉ ኣብ ዝቐጸለ ሓደ መንፈቕ እውን ብዝሒ ተጠቀምቲ ናብ 100,000 በፂሑ ኣብ 2008 ንዝተበገሰ ሓድሽ መደብ ስራሕ ናብ 1,000,000 ተጠቀምቲ ኣብፅሕዎ ይብል ሓላፊ ጨንፈር ተንቀሳቓሲ መርበብ ኢንጂነር ቴድሮስ ግርማይ ጅምር ከሎ ንባዕሉ እቲ ሓንጎል ክንብሎ ፅንሓና እቲ ኣብ ውሽጢ መደበራት ማእኸላይ መደበር ዝነበረ ዓቕሚ ናይቲ ስዊች ብ100,000 ተበጊሱ ብንእስ ዝበለ ስዊች ተበጊሱ ማለት እዩ ኣብ 2004 ሞባይል ክጅምር ከሎ ከባቢ 16,000 ተጠቀምቲ ናይ ሞባይል እዮም ነይሮም ማለት እዩ በብዓመቱ ቁፅሪ ተጠቀምቲ ክውስኽ ኣብዚ ባህርያዊ ምስቲ ኤሪቴል ዝገብሮ ዘሎ ምስፋሕ ነቲ መርበብ ናይ ግድ እንዳወሰኸ ኸይዱ ስለዚ ኣብ 2007 ናብ 84,000 ደይቡ ስለዚ እዚ ናይ 100,000 ተጠቃሚ ዓቕሚ ክዓቢ ነይርዎ ማለት እዩ ኣብቲ ውሽጢ ክስራሕ ዝግብኦ ስራሕ እዩ እዚ ነዚ ንምግባር ክሳብ 1,000,000 ዓቕሚ ተጠቀምቲ ክበፅሕ ዘለዎ ተኽእሎ ካልእ ሓድሽ መሳርሒ ክትከል ነይሩ ትካልካ ነዚ ንምትግባር ጀሚሩ ኣብ 2008 ነዚ ፕሮጀክት ዝኻ ካናዊንዎ ማለት እዩ ስለዚ እዚ እንድሕር መፅኡ ቁፅሪ ተጠቀምቲ ነቲ 100,000 ሓልፉ ናይ ግድን እዩ እቲ መርበብ እውን እንዳገፍሐ እንዳዓበየ ኸይድ ስለ ዘሎ ኣብ 2009 ናብ ልዕሊ 141,000 ዝኾኑ ዓማዊል በፂሑ ማለት እዩ ስለምንታይ 141,000 በፂሑ ሓደ እቲ ኣገልግሎት ካብ ጫፍ ናብ ጫፍ በፂሑ ኣሎ እንዳኸደ ከለኻ እቲ መእተዊ ዝነበረ ናይ መጀመርያ ዋጋ ናይ መጀመርያ ነቲ ሲም ካርድ መዕደግኻ ብዳርጋ ብፍርቀት ስለ ዝጎደልካ እቲ ተጠቃምነት እውን እንዳዓበየ ኸይድ ማለት እዩ ስለዚ እቲ ቁፅሪ ናብ ልዕሊ ፍርቂ ሚልዮን ገፁ ክትኢሉ ማለት እዩ ኢንጂነር ብስራት ከሰተ በዓልቲ ሞያ ቴክኖሎጂ ኮምፒተር እያ ኣስመራ ገዛ ባንዳ ተወሊዳ ዓብያን ተማሂራን ምስ ኣባላት ሻምናይ ዙርያ ሃገራዊ ኣገልግሎት ናብ ሳዋ ወሪዳ ግቡእ ግዜ ኣገልግሎት ኣብ ኮር 161 ፈጺማ ድሕሪ ፍሽለት ወራራት ብዝተፈጥረላ ዕድል ትምህርቲ ናብ ኮሌጅ ማይ ነፍሒ ብምእታው ቴክኖሎጂ ኮምፒተር ኣጽኒዓ 2008 ናብ ኤሪቴል ተመዲባ ብዝተፈላለየ ሞያ ብዓብዩ ከም ሓላፊት ምክትታል መደበራት ኮይና ትሰርሓላ እቲ ኣብ ነፍሲ ወከፍ ኩርናዕ ዝካየድ ጸውዒት ብማእከል ወይ ሓንጎል ሓሊፉ ግቡእ መልሰ ተግባር ይህብ ደቂቕን ስጡምን ምክትታል ከም ዝግበረሉ እውን ትሕብር ምስኦም ልክዕ እቶም ኣብ ፊልድ ወይ ኣብ ወፂኦም ኣብ ስራሕ ዝሰርሑ ልክዕ ምስኦም ንሰርሕ ማለት እዩ ኣብዚ ኮይና ከምኡውን ብድሕሪኡ ከዓኒ እሶም ዋላ ይወድኡ ንሕና ኣብ ምክትታልን ምቁፃርን ናይታ መደበር ኣለና ማለት እዩ ኩሉ ግዜ ንቆፃፀራ ከመይ ኣላ ጥዕናኣ ከመይ ሓዲራ ንግሆ ቀፃሊ ሪፖርት ኣለና ፀብፃብ ኣለና ነቕርቦ እታ መደበር ከመይ ሓዲራ ከመይ ኣላ ቀፃሊ ኣብ ምክትታልን ምቁፃርን ናይታ መደበር ኣለና ማለት እዩ
ጥዕና ይኹን ኣብ ኩሉ ነገር ኣብኣ ይሰርሕ ኢንጂነር ሱሌማን ኑር ሳልሕ ኣብ ነፋሲት ተወሊዱ ዓብዩ ናይ 11 ክፍሊ ትምህርቲ ዛዚሙ 1996 ናብ ሰዋ ወሪዱ ድሕሪ ምምራቕ ከም ዓላማይ ተበዲቡ ልዕሊ 10 ዙር ያውፅዩ ከም ክቡል ኣባል እውን ኣብ ወራር ወያኔ ኣብ ዓውደ ግንባር ከቲቱ ምስ ምስራት ቤት ትምህርቲ ዋርሳ ይከኣሎ ትምህርቲ ክቕፅል ዕድል ረኺቡ ናብ ኮሌጅ ተጸምቢሩ 2008 ብኤሌክትሪካዊ ምህንድስና ተመሪቑ ኣብ ጨንፈር ተንቀሳቓሲ ቴሌፎን ኣሃዱ ሬድዮ ከም ሓላፊ ጽገናን ምትካልን ኮይኑ ይሰርሕ ኣሎ ኣብ ዝሓለፈ ዓመታት ኣዝዩ ከቢድን ኣህላኽን ዘየቋርፅን ግን ከዓ ሕልና ዝዕግብ ኣገልግሎት ዝህብ ስራሕ ክዓሙ ምፅርሖም እዩ ዝሕብር ንሕና ሕጂ ሓንቲ ኣካል እንዲና ኣብዚኣ ሓንቲ ኣካል ዘለና እቲ ስራሕ ብማዕረ ኢና ንፈልጦ ኩላትና ተሳተፍቲ ናይቲ እንታይ ሽሙ ኣብ ቅድሚ ጽገና ኣብ ጽገና ጥራይ ዘይኮነ ንነጥፍ ወላ ሳይት ክትከል ከሎ ክበዝሓካ ክእል ኣብ ክልተ ቦታ ኣብ ሰለስተ ቦታ ክኸውን ይኽእል ሳይት ሶሪ መደበር ክትከል ከላ መደበር ክንተክል ንኽእል ጽገና ክትኸውን እንተደኣ ኮይንካ እታ መደበር ከመይ ተተኺላ ከም ዘላ ውሽጣን ውሽጣጥያን ክትፈልጣ ኣለካ ሕጂ ኣብዚ ዘሎ ኣባል ብምሉ እቲ ናይ ጽገና ይኹን ናይ ምክትታል ዝረኣኻዮም እቶም ናይ ዞባታት ኩሎም ተሳተፍቲ ስለ ዝኾኑ ሕጂ ኣብ ሰብ ድሩት ኣይኮነን ናይ ሓንቲ ኣሃዱ ዝግምገም ታሽሚ የብልና ቁፅሪ የብልና ኩላቶም ተሳተፍቲ እዮም ኣነ ሰብ እንድሕር ናይ ቅድሚ ጽገና ኢለ ሰባት ልኢኸ ካልእ ከዓ ጽገና ዘድልዮም ትሕር ኣሎ ካብቲ ሓደ ኣሃዱ ከምኡ እንዳገበርና ኢና ንሰርሕ ትስራሕና ዝተዋሃደ እዩ ማለት እዩ ጨንፈር ትራንስሚሽንን ሳተላይትን ምስዓትን ቀረብን ሸፈነን ብቕዓትን ኣብ ከመይ ደረጃ ይርከብ እዝን ካልእ እንትሕዝቶ ኣብ 4ይ ክፋል መደብ መኣዝን ተኸታተሉ